ማይ በለ ከምፅእ ፅንሒ። ናተይ ከማን ተወዲኣ ኣላ ማይ። ያ። ደርፊ ስማዕ ኣሎ። ያ። ቴንክ ዩ። ምሽ ከምኡ በሃሊ ቴንክ ዩ እዚኦም ጊፍት ዝሰዱ ዘለዉ። ንዓኺ ኮነን እኮ ሰዲድለይ ሰዲድልክ ንዓይ። ንመን ዳ? ንዓይ። ኪድ ንዓዮም። ደይኮነ ንዓይ እዚ ሕጂ 234 ምሽ ኣሎ ብዚ ወይንተይ። እቲ ሕጂ ናባኺ። ናትካ እንታይ እዩ ደይረአ ክንደይ ከም ዘለካ? ሕጂ እዚ ሰዲዶምልክ ዘሎ 235 ዘሎ ርኢኸ፣ እዚ ሰዲዶምልክ ዘሎ ብምሉእ ናብ ናተይ። ዳሕራይ ምስ ወፃኽስ ናባይ መፅእ። ብሓቂ ክላ ኣታይ ትስደዱሉ በሉ ናባይ ስደዱ። ግን ወላ ሓንቲ ናትካ ማለት ናተይ እንዲ ኣይፀገም ኣለዎ። ርኢኺ ነዚኣ ዘረባ እዚኣ ንኸተምፂለ ሕጂ ልክዕ ከዕልለኪ ዶ? እቲ ናባኺ ዝኸይድ ዘሎ ናትኪ። ባዳይ ከምኡ ኢልኩም እንዲኹም ሸርገጠ ኮይንኩም። ዋ እንታይ ኣለና ደኣ? ኣንታ ኣነስታይ እንዳሓደርኩ ዝገጅፍ ዘለኹ ምሽ ዓቢረ ቀኒ ዳ ተኾይነ ደኣኒ። ወይተይ ደሓን ኢኺ እኮ ግጅፍኻ ምስቲ ክብኺ ገለገለ ይኸይድ እዩ። ማለት ምስ ኩዕሶ ተቐይሩ ሓቢበ ንፀርፊ ዝጥዕመሎም ኮይኖም እዞም ሰባት ትግጅፍና። ገሊኦም ሓሰብ ኣብሉና፣ ገሊኦም ገለ ኣብሉና። ገጅፈ ግን ቀኒሰ ኣለኹ ሕጂ ኣምላኽ መስገን። ናይ ሓሰማ። ዋ ሕሰቦ እሞ ክንዲ ምንታይ ድየ ኮይነ ጎዲለ ዘለኹ? ኣዳሽ ነጊረካ ኣብዚኣ ሕጂ እታ ሚዛን እያ ኣይዛረብን እንደ ኣብኡ ከይ መፍተቶም ከይረኽቡካ ከይፅር። ኣይሰምዑኽን እዮም ዘለዉ። ንኩሉ እኮ ሚት ገይረ እዮም ዘለኹ። ዋላ ሓንቲ ክትዛረብ ትኽእል ኢኺ እንታይ። ኣይሰምዑን እዮም። እወ ግን ደሓን ከይትዛረቢ ብውሽጡ ክነለ። እንተ ተገይርካ ተፅልለን ዘለኻ ስኻ። ኖ ኖ ኣይኮንኩን ኣነ ክትፅለል ደይደሊ እንታይ ኮንኪ? ኣይተራስነኒ እስከ ደይፈልጦ ኣነ እዚ ቲክቶክ ወሪድኒ። ግን እንታይ እስከ ዊንተይሲ ተሓቢኣ እያ ትኣቱ ነይራ ቲክቶክ ገለ ድብሉ ኣለዉ እሞ ከመይ እዚኣ? ኣነ ፌክ ኣካውንት ኣለኪ ድዩ? ኣነ ጎይታይ እንታይ ፌክ ኣካውንት ኸ? ከምዚ ምሻል ገለ መብዛሕትኡ ግዜ ኣብዚ ሶሻል ሜድያ ብዙሕ ሰብ ዝፃረፍ እንዲ ሕጂ እቲ ዝፃረፍ ሰብ ገፁ ይረአኒ ካልኣይ መለለይ የብሉን ከምዚ ካልእ ሽሙ ቀይሩ ገለ ገለ ምሽ ብዙሕ ኣካውንት ከተውፅእ ትኽእል ኢኻ። ኣነ ሕጂ ብዙሕ እዚኣ ፅብቕቲ ትምህርቲ ሕጂ እስከ ንገረኒ ጥዑይ ጌርካ በል ኣብኡ ኣቲና ንሕና ከዓ ንፃረፍ ከም ሰብና። ብዙሕ ብዙሕ ኣካውንት ኣለኒ ንዓይ ተረዲኽኒ? ዋ ወሪድካ። ኣለኒ ምሽ ከምኡ ኢልክኒ ኣለካ ገለ ኢልክኒ። መን ኣታ ጥዑይ እንዶ ተዛረብ ጥዕና ኣለካ ድዩ? ጥዑይ ተዛረብ እስከ ተራስነኒ። የብለይን ሕጂ እንታይ ክብለኪ ደሊ ምስልኪ ብካልእ ኣካውንት ገይሮም ሲ ብካልእ ኣካውንቲ ምስ ስእልኺ ደይብሉ ገለመለ ሽምኪ ካልእ ገለገለ ፅሒፎም ከምኡ ዓይነት ገይሮም እዮም ከምኡ ዓይነት ሰባት እዮም ዝፀርፉኻ ኣብ ሶሻል ሜድያ ማለት እዩ መብዛሕትኡ ግዜ ማለት እዩ። ውሱናት ከዓ ገፆም ከፊቶም ከዓ ዝዛረቡን ዝፃረፉን ክህልዉ ይኽእሉ እዮም። ሒዝኪ ኣለኺ ባለ ሕጅስ ፌክ ኣካውንት ገይራ ዊንቱስ ትፃረፍ እያ ኣብ ሶሻል ሜድያ ገለ ዝብል ኣሎ ዘረባታት እሞ ከመይ ትርእዮ? ወሪድኒ። ኣይፃረፍና። ኣነ ዶ ፃረፈ? ፃረፍና ኣይፃረፍና። ፃረፍና ከመይ ኢልካ ተውፅእ ፌክ ኣካውንት ኾን ኣይፈልጦን እየ። እዚ ቲክቶክ ከማን ቅድሚ ሰብ ፈሊጥናዮ ግን ተጠቂመሉ ይፈልጥን እየ። ከምኡ ጥቀም ነይረ ተዝኾን ስራ ሕሰቦ እንዶ ኢንስታግራሜን ቲክቶከይን ሕጂ ክንደይ ፎሎወርስ ምሃለዎ ነይሩ። ሓቂ እንዴ ምሾ? ያ፣ መብዛሕትኡ ግዜ ኣብ ሶሻል ሜድያ ስእልታት ገለገለ ስእሊ ነበርቲ። ኣይእቱን እየ ከምዚ ኣብ ፌስቡክ ገለ ኣብኡ ከማን ብዙሕ ኣይኮንኩን ነይረ። በቃ ከምዚ ተገዳስነት ኣይነበረንን እምበር ካብቲ ዝጀመረሉ ግዜ ሽዑ ተዝጅምሮስ ክንዲ ምንታይ ቪው ምኣከብኩ ነይረ ሕሰቦ። ኣብ ዝተኸድኮ፣ ኣብ ዝኸድኮ፣ በቃ ኣብ ዝኸድኮ ስራሕ ይኹን ኣብ ገለ ይኹን ተተሳኢለ ፖስት ይብሎ ነይረ ተዝኾን ጽቡቕ ነይሩ። ሕጂ ነዚ ዝሓስቦ ዘለኹ ስራሕ ገለ ምሓገዘኒ ነይሩ። ጸገም የብሉን። ሕጂ ዋላ እኮ፣ ያ፣ ሕጂ ዋላ እኮ ነታ ኢንስታግራምኪ ኖርማሊ ጸገም የብሉን፣ ክትዓብየሉ ትኽእለሉ መንገዲ ክንገብር ኢና። እሱ ሽግር የብሉን። ቲክቶክ ኣብዚ ዘለኹም 724 ሰባት ኩላትኩም ፎሎ በልዋ። ኣብዚ ናይ ዊንታ ኣስፍሃ ኣርቲስት ብልጽቲ ንፍዕቲ። ኣነስ ናትኪ ፊልምታት ስለ ይፈልጥ ድየ ዊንተይ? ርእየ ይፈልጥ ድየ? ርእየ ይፈልጥ ዶ ብለኪ? እንድዒ። ኖ፣ ኖ፣ ድፈትዋ ፊልም ናትኪ ድበልኩ ዓይነት እያ። ሕቶ ትፈጥረሎም ኣለኻ ነዞም ሰባት። ኣበይ ርእይዋ ደኣ? በዚዋ ክብሉኻ እዮም። እሱ ደኣ ስራሕ እንዲ። ሕጂ እባ ከመይ እያ ጽባ? ገና። ሕጂ ዊንተይ እንታይ ኣሎ ምስልኪ ኣብ ስራሕኺ ንፍዕቲ ኢኺ። በዚ ኣጋጣሚ ንኽዛረበኪ ኢለ ከምኡ ኢለ። ምትብባዕ ደለይኪ ሰብ ስለ ዝኾንኪ፣ እቲ ናይ ካልእ ህይወት ከምዚ ሕጂ ገጠምጠም ደሎ ካልእ ነገር እዩ። ሕጂ እንታይ ኣሎ ምስልኪ ህይወት ካልእ እዩ፣ ስራሕ ካልእ እዩ። ስራሕ ተዋሂብካ ነቲ ገጸ ባህሪ ንዑ መሲልካ ሒዝካዮ ትኸይድ ካልእ ኣርእስቲ እዩ። ሕጂ ሕሰብዮ ሕጂ ሱር ስፌት ትብል ነበረት ፊልም ኣላ። ሕጂ ከምዚ ትውደሎ ካራክቲ ክትገብሮ ደለዋ ገጸ ባህሪ ሲ ኣብኡስ ብዙሕ ዳርጋ ፊድባክ ኣለኪ ማለት እዩ። ኮመንትኺ ከዓ ጽቡቕ እዩ ነይሩ። ሕጂ ከዓ ሲ ኩሉ ሰብ ንኸተባብዓኪ ንዓኺ ከዕብየኪ ዘይደሊ ሰብ ሲ የለን። ብዙሕ እዩ ደሎ ኣብ ሶሻል ሜድያ እኮ ካብ 100,000 ወይ ከዓ ካብ 20,000፣ 30,000 ወይ 20,000 ዋላ ይበጽሕን እዩ። ክንድኡ ተጠቃሚ ደሎ እምበር ብዙሕ እኮ ተጠቃሚ ኣይኮነን። እቲ ዝበዝሐ ኣብ ኤርትራ ደሎ 6 ሚልዮን ህዝቢ፣ ኣብ ትግራይ ደሎ ሰብ ዘድንቑኺ ሰባት ከምታ ሓንቲ ብቐዳማይ ንመጽያ ነበረት ሓንቲ ትግራወይቲ ሓፍትና የድንቐኪ እየ ከምዚ ገለ ኢላትኪ ነይራ መስለኒ። ከምኡ እቲ ዝበዝሐ ህዝብታት ኣብ ኣፍሪቃ ዘሎ ሰብ የድንቐኪ እዩ። ብዙሓት ከ ኣለዉ ኣብ ሶሻል ሜድያ ብዙሕ ኣክቲቪቲ ዘይብሎም ደንቑ ሰባት ማለት እዩ። ሕጂ ኩሉ ግዜ ግን ንስኺ እንታይ ኣሎ መሲልኪ ነቲ ስራሕ ሞያኺ ስለ ዝኾነ ካብ ውሽጥኺ ዝወስዶ ነገር የለን፣ ሃብትኺ እዩ። ከመይ ጌርኪ ተማዕብልዮ፣ ከመይ ጌርኪ እንዳፀዓርክሉ ትኸዲ ብኣክቲቪቲ ናትኪ ማለት እዩ። ሕጂ ከዓ ብኸምኡ ዓይነት ነገራት ተኺድካ ፀገም ዘለዎ ነገራት ኣይኮነን። ካልኣይ ነገር ከዓ ዋላ እዚ ናትኪ ቲክቶክ ደዓብየሉ መንገዲ ድዩ፣ ታፕታፕ ድዩ፣ እዚ እንታይ ዝበሃል፣ ፈሎው ክትብልዋ ክብለኪ እቲ ህዝቢ ግድነት እዩ። ኣብ ስራሕ ድንቐ ክበዝሕ ሰብ ማለት እየ። ተረዲእኽኒ? ኢንስታግራም ከዓ ፀገም ዘለዎ ነገራት ኣይኮነን ክዕቢ እዩ። ኩሉ ግዜ እኮ እንታይ ደሎ እዞም ኩሎም ዩቱበራት ዓብዮም ደለዉ ትርእዮም ደለኺ ኣብ ህዝቢ ተወኪሎም ከምዚ ኣውፅእ ኣለኹ ዩቱብ እሞ ከምዚ ጌርኩም ሳብስክራይብ፣ ሸር፣ ኮመንት ግበሩልና እንዳበለ ኩሉ ሰብ ዋላ ኣብ ኣዲስ ኣበባ ደሎ፣ ብኤርትራ ደሎ፣ ኣብዚ ኤሮጳታት ደሎ፣ ኣብ ኩሉ ነገራት ደሎ ብኸምኡ ይዓብዩ። ሕጅስ እዚ ሲምፕል ነገር ስለ ዝኾነ ብፍላይ ንስኻ ኩሉ ግዜ ፅቡቅ ኮንታክት ክህልወካ ኣለዎ። ምሽ ማለት ብዝኾነ ነገር መንገድስ ክዓቢ ምዃኑስ ርዱእ ነገራት እዩ። ተረዲኽኒ? ግን ዊንተይ ናትኪ ኩሉ ነገር ምስ ዓበየልክሲ ብፅቡቅ ስራሕ እንድሕር መፂኺ እቲ ዝበለፀ ነገር። መን ኢልዎ ፈጣሪ ክኸውን እዩ? ያው ደዓቢ ነገር የለን። እውይ። ጋዜጠኛ ነሽነሽ ከዓኒ ክንልእኸሉ ኢና። ሸር ፈሎው ግበራ እዛ ኢንስታግራም ክንብሎ ኢና። ፀገም የለን። ከምዚ ዓይነት ከም ደጋፊቱን ከም ተኸታተልትን መጠንሲ። ግን እሞ በቃ ሎማዓንቲ እኮ ዳርጋ ስራሓቱ ከይተረፍኪ ኣብ ፊልሚ ክሰርሕ ከለኹስ ገፀ ባህሪ ናይ ነሽነሽ ከምፅኦ እየ እንዳበልክ እንዳተዛረብክስ ፀገም ዘለዎ ነገራት ኣይኮነን። ግደፍ እስኪ ኣይበልኩን ኣኖሪኒ። ኤማ ካሜራ ዝበሃል ኣሎ ሓደ ዳንጀር ዝኾነ ሰብ ግን ኣነ ክፈትዎ ማለት እዩ። ኣብዛ ታሕቲ ርእየ ኣለኹ ግድነት እዩ ምቕዳሕና እዩ። እንታይ ግን ሕማቕ እንታይ ክትቀድሖ? ቀድሓና እዩ ዝንዛረቦ ዘለና ቀደም ቀዲሕና ኣሎ። መን እዩ? ኤማ ካሜራ ድብልዎ ኣለዉ ሓደ ንፉዕ ወዲ ኣብ ፌስቡክ ዋላ ፍሬንድ እዩ ይመስለኒ። ግን ንፉዕ እዩ ኣብ ስነ ሓሳቡ ዋላ እቲ ደምፆ ነገራት ገለ ብጣዕሚ ደስ ዝብለኒ። ደሓን እንታይ እሞ ሓቲ። ዊተይ ከምዚ ጨጉሪ ክትገብሪ ከለኽስ ከምዚ ናይ ነሽነሽ ፊልም ትሰርሒ ዘለኺ ኮይኑ ይስምዓኒ። ዋ። ኣይ ስውር ስፌት ትሰርሕ ዘለኹ ዶ ኮይኑ ሰሚዕካ?